ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ናይ ሎሚ ረቡዕ 14 መስከረም ፈነወና ኣብ ተዘክሮ 18 መስከረም 2001 ፍጻሜ ጸሊም ታሪኽ ኣብ ኤርትራ ዘድሃበ እዩ። ምክትታልኩም ብኽብሪ እናዓደምና ዜና ከነቐድም ኢና። ፈለማ ኣርእስታቱ። ኲናት ትግራይ እንኮ መፍትሒኡ ፖለቲካዊ ዘተ ጥራይ ምዃኑ ኮሚሽነር ኮሚሽን ሰብኣዊ መሰላት ሕቡራት ሃገራት ገሊጻ። ኣብ ኲናት ትግራይ ተሸሚማ ትርከብ ኢትዮጵያ ካብ ሩስያ ኣጽዋር ንምርካብ ተቋምት ከም ዘላ ተገሊጹ። ፕረዚደንት ደቡብ ሱዳን ኣብ ግብጺ ዑደት ኣካይዳ ንዝተመልሰት ሚኒስተር ጉዳያት ወጻኢ ካብ ስልጣን ሰጒጉ። هذه إذاعة إرنا. ናብ ዝርዝሩ ምስ እንሰግር፣ ኣብ ኢትዮጵያ ኣብ ትግራይ ዝካየድ ዘሎ ኲናት እንኮ መፍትሒኡ ፖለቲካዊ ዘተ ጥራይ ምዃኑ ኮሚሽነር ኮሚሽን ሰብኣዊ መሰላት ሚሸል ባሸለት ገሊጻ። ንሳ ብዛዕባ እቲ ኣብ ትግራይ ተፈጺሙ ዝተባህለ ጃምላዊ ቅትለት፣ ምዕማጽ ደቂ ኣንስትዮ፣ ኣልማማ ማእሰርትን ካልእ ከበድቲ ግፍዕታትን ንምምርማር ብሕቡራት ሃገራትን ኮሚሽን ሰብኣዊ መሰላት ኢትዮጵያን ዝተኻየደ ሓባራዊ መጽናዕቲ ከም ዝተዛዘመ ብ13 መስከረም ንባይቶ ሰብኣዊ መሰላት ኣብ ዘፍለጠትሉ ኣጋጣሚ እያ ነዚ ገሊጻ። ኣብቲ ቀሪቡ ዘሎ መጽናዕቲ ብኹሎም እቶም ኣብ ኲናት ትግራይ ዝተሳተፉ ወገናት ዝተፈጸመ ምግሃስ ሰብኣዊ መሰላትን ከበድቲ ገበናትን ተሰኒዱ ከም ዘሎ ብምርግጋጽ፣ እቲ ካብ 16 ግንቦት ክሳብ 20 ነሓሰ ዝተኣከበ ሰነድ ትንተና ይካየደሉ ምህላዉ ኣፍሊጣ። እቲ ኣብ ሓያሎ ከባቢታት ትግራይ ንዝተፈጸመ ገበናት ዘጠቓለለ መጽናዕታዊ ሰነድ ኣብ ባሕቲ ሕዳር 2021 ብወግዒ ክዝርጋሕ እዩ። ይኹን እምበር፣ ኣብቲ ሰራዊት ኤርትራ ኣስታት 100 ንጹሃን ሰላማውያን ሰባት ብጅምላ ቀቲልሉ ዝተባህለ ከባቢታት ኣኽሱም ብሰንኪ ጸጥታዊ ስግኣት መጽናዕቲ ክካየደሉ ኣይከኣለን። ብመንግስቲ ኢትዮጵያ ዝቖመ ኮሚሽን ሰብኣዊ መሰላት እታ ሃገርን ኣህጉራዊ ትካል ኣምነስቲ ኢንተርናሽናልን ዝርከብዎም ዝተፈላለዩ ኣካላት ኣቐዲሞም ኣብ ዘቕረብዎ ጸብጻባት፣ ሰራዊት ኤርትራ ኣብ ትግራይ ጃምላዊ ቅትለትን ጾታዊ ዓመጽን ዝርከቦ ገበናት ምፍጻሙ ጠቒሶም እዮም። ኣብ ትግራይ ዘርኢ ናይ ምጽናት ገበናት ተፈጺሙ ከይከውን እውን ብናጻ ኣህጉራዊ ኣካል ምጽራይ ክግበረሉ ተደጋጋሚ ጻውዒት ይቐርብ እዩ። ኣብ ኲናት ትግራይ ተሸሚማ ትርከብ ኢትዮጵያ ኣጽዋራትን ተተኮስትን ካብ ሩስያ ንምርካብ ተቋምት ከም ዘላ ኣብ ኣሜሪካ ዝመደበሩ ሓደ ካብ ዓበይቲ ማዕከናት ዜና CNBC ገሊጹ። ኢትዮጵያ ነታ ብጉዳይ ኣጠቓቕማ ናይል ምስ ግብጺ ወጊና ዝበለታ ኣሜሪካ፣ ኣብ ትግራይ እውን ገበናት ኲናት ተፈጺሙ ብዝብል እገዳ ሸመተ ኣጽዋር ከይተንብረላ ስግኣት ከም ዘለዋ ኣብ ዝግለጸሉ ዘላ እዋን እዩ ዝለዓለ ጠመታ ናብ ሩስያ ኣንቢራ ከም ዘላ ዝጥቀስ ዘሎ። እቲ ማዕከን ዜና ኣብ ዘቕረቦ ሰፊሕ ትንታነ፣ ሩስያ ኣብ ናይጄርያ፣ ኢትዮጵያ፣ ማልን ሊብያን ብሓፈሽኡ ድማ ኣብ ኣፍሪቃ ጽልዋታታ ንምዕባይ ትሰርሕ ከም ዘላ ብምጥቃስ፣ ኣብዘን ሃገራት ዝካየድ ዘሎ ኲናትን ምስኡ ተኣሳሲሩ ዝመጽእ መሸጣ ኣጽዋርን ሓደ ካብቲ ኣፍደገታት ምዃኑ ኣረዲኡ። ሩስያ ኣብ ሱዳን ገማግም ቀይሕ ባሕሪ መደበር ሓይሊ ባሕሪ ንምህናጽ ውጥን እኳ እንተነበራ፣ ድሕሪ ምእላይ ስርዓት በሽር ስልጣን ሒዙ ዘሎ መሰጋገሪ መንግስቲ ዝምድንኡ ምስ ሃገራት ምዕራብ ከደልድል ስለ ዝመረጸ፣ ነቲ ኣቐዲሙ ዝተበጽሐ ስምምዕ ዳግመ ግምት ክገብረሉ ምዃኑ ብምጥቃስ ደው ኣቢልዎ ይርከብ። ቀርኒ ኣፍሪቃ ናብቲ ቅድሚ 30 ዓመታት ዝነበረሉ ረጽምታትን ወተሃደራዊ ኩነታትን ተመሊሱ ስለ ዝርከብ፣ ንሩስያ ናብቲ ዞባ ንምምላስ ምቹእ ባይታ ፈጢሩ ከም ዘሎ ብዝተፈላለዩ ተንተንቲ ክጥቀስ ጸኒሑ እዩ። ዝበዝሐ ዓቕማ ናብ ኲናት ትግራይ ኣኽቲታ ትርከብ ኢትዮጵያ፣ ጎኒ ጎኒ እቲ ካብ ሩስያ ሃንቀው እትብሎ ፖለቲካውን ወተሃደራውን ድጋፍ፣ ምስ ቱርክ እውን ተመሳሳሊ ስምምዓት ኣካይዳ ትርከብ። ፕረዚደንት ደቡብ ሱዳን ሳልቫ ኪር ሚያርዲት ኣብ ግብጺ ዑደት ኣካይዳ ንዝተመልሰት ሚኒስተር ጉዳያት ወጻኢ ቢያትሪስ ካማሲዋኒ ካብ ስልጣን ኣልይዋ። እቲ ፕረዚደንት ነታ ዝሓለፈ ዓመት ኣብ ዘቖሞ ሓድሽ ናይ ሓድነት መንግስቲ ሚኒስተር ጉዳያት ወጻኢ ክትከውን ዝረቑሓ በዓል ስልጣን፣ ኣቐዲሙ ሚኒስተር ጉዳያት ቤት ጽሕፈት ፕረዚደንት ብዝነበረ ማይክ ኣዩ ደንጊዩ ተኪእዋ ዘሎ። ወግዓዊ መግለጺ መንግስቲ ከም ዝሓበሮ፣ እታ በዓል ስልጣን ካብ መዝነታ ከም ዝተኣልየት እንተዘይኮይኑ ስለምንታይ ኣየነጸረን። ንሳ ዝሓለፈ ሰሙን ኣብ 8 መስከረም ኣብ ካይሮ ምብጻሕ ብምክያድ ምስ ግብጻዊ መዘናኣ ሳምሕ ሹክሪ ኣብ ጉዳይ እቲ ምስ ኢትዮጵያን ሱዳንን ዘሰሓሕብ ዘሎ ኣጠቓቕማ ናይልን ዝምድና ሃገራ ምስ ግብጽን ብዝምልከት ተመያይጣ ድሕሪ ምምላሳ እያ ንጽባሒቱ ካብ ስልጣን ተሰጒጋ። ክቡራት ሰማዕትና፣ ዜና ተዛዚሙ ኣሎ። ናይዚ ሰሙን እዚ ትሕዝቶታትና ብምሉኡ ኣብ ዝኽሪ ናይቲ ቅድሚ 20 ዓመታት ኣብ 18 መስከረም 2001 ኣብ ኤርትራ ዝተፈጸመ ጸሊም ታሪኽ ዘተኮረ እዩ። ምሳና ክትጸንሑ ደጊምና ንዕድመኩም። ጋዜጣታት ብሕቲ ሕጊ ሃገርን ሕጊ ፕረስን ብምጽራረንን ብሕጊ ንኽሰርሓ ንዝተዋህበን ተደጋጋሚ መዘኻኸርን ዕድልን ብምንጻገን፣ ካብ ሎሚ 18 መስከረም 2001 ጀሚረን ንግዜኡ ደው ንኽብላ መንግስቲ ኤርትራ ወሲኑ ኣሎ። ዝኸበርኩም ተኸታተልቲ መደባት ሬድዮ ኤረና፣ ኣብ ካልኣይ ክፋል ፈነወ ዝኽሪ ጀጋኑና፣ ተጋዳላይ ሰኣላይ ስዩም ጸሃየ ናብ ቃልሲ ሓርነት ክጽንበር ብፈታኒ መገዲ ብሎኮ ኣስመራ ከረን ምስ ካልኣዩ ከም እተጓዕዘን፣ ንተጋደልቲ ህዝባዊ ግንባር ረኺቡ መምጽኢኦም ምኽንያት ገሊጾም ከም እተመዝገቡን ብቓላቱ ኣዕሊሉና ነይሩ። ሎሚ እውን ስዩም ኣብ ታዕሊምን ድሕሪኡን ዘጋጠሞ ተመክሮ ከዘንትወልና እዩ። ምክትታልኩም ንዕድም። በዚ ኣጋጣሚ እዚ ብዛዕባ ስዩም ዝኾነ ይኹን ኣፍልጦ ዘለዎ ናይ ቀረባ ዓርከ መሓዛ፣ ተጋዳላይ ነበር ይኹን ሲቪል፣ ኣብ ትምህርቲ ኮነ ኣብ ቃልሲ ዝፈልጦን ብዛዕባ ስዩም ተዘክሮታት ዘለዎን ሰብ ተዘክሮኡ ከካፍለና ብምዕዳም ብቐጥታ ናብ ዕላል ስዩም ከስግረኩም። ሬድዮ ኤረና። ዝገርመካ፣ ንሕና ዳርጋ ውድእ ኣቢልና ኢና ወጺና ነው። ሕጂ ዋላ ሓንቲ ንኸረን ኪዱ፣ ንኸረን ተዛዊርኩም ምጹ ዝበሉና ነይሮም። ኦኬ፣ ኖ፣ እተን ዘለዋና ንብረት ኩልና ረኪብና፣ ገንዘብ ነይሩና። ሕጂ ይዝክሮኒ፣ ክሳብ 400 500 ዝኸውን ገንዘብ፣ እዚ ካቴናታት ወርቅታት ይፈቱ ነይሩ፣ ተሼ፣ ኩሉ ነይርዎ። ኣነ ሰዓት ጽብቕቲ ነይራትኒ። ኖ፣ ድሕሪ ሕጂ ትማሊ ኣስመራ ወዲእናያ ወጺእና ጸጊብናያ ኢና። ድሕሪ ሕጂ ኸኣ ንኸረን ኬድና ንኽየፈሉን ቢራ ንሰትየሉን ገለ ንገብረሉን ምኽንያት የለን። ትኽልና ንዛግርና ንኸይድ ኢልና ኣብ ደንበ ዛውልና ረጋቢትና ተመሲሕና ንዛግር ንድይብ። ኣብ ዛግር ኩለን ንብረትና የግሩና እሞ ዋላ ሽጋራ ምሳኻ ነበረ ዋላ ገለ ዋላ ገለ ኩሉ እዮም ዝወስድዎ። ሽዑ ንከረን ኣምጽኡና። ኣብ ከረን ሕጂ ኮፍ ከብሉና ኣይነበሮምን ንብል ሽዑ፣ ምኽንያቱስ ዳርጋ ክልተ መዓልቲ ጌርና፣ ክልተ መዓልቲ ሽጋራ የለ፣ ገለ የለ፣ መግቢ የለ፣ ኣብ ሓደ ቤት ትምህርቲ ተዓጺና። ናይ ብሓቂ ኢኻ ሽዑ ክስታይ ትኸውን። ከተማ ስለ ዘለኻ ሽጋራ ይረኣየካ፣ ገለ ይረኣየካ፣ ገለ ይረኣየካ። ስለዚ ኩለን ኣብቲ ኣረኪብናየን ስለ ዝመጻና ኣብታ ቤት ትምህርቲ ናይ ከረን ከም ሕቡሳት ብሓለዋ ድሮን ድሮን እቲ ሓለዋን ገለመለን ጀሚሩ። ኣብ ብሓለዋ ጥንቀቕ ኮፍ በል፣ ናበይ ደሊኻ? በዚ ኺድ፣ ሸይን ምንደ ገለ ትመጽእ እታ ወተሃደራት ትጅምር። ሽጋራ ዝበሃል ነገር የለን። ከም ዓይልና ንክፍሊ ታዕሊምና ንቀዳመት ንኸይድ። ኣብ ክፍሊ ታዕሊም ለካስ ብምሉእ ልብና ስለ ዝተበገስና እዚ ኣብ ክፍሊ ታዕሊም ዳርጋ ብጽቡቕ ኢና ተቐቢልናዮ። ጽቡቕ ንውድእ። ዝገርመኒ ክፍሊ ታዕሊም ሲ እተን ክዳውንትና ዝነበራ ገለ ገለ ክዳውንቲ ነርና ንሲ ድሕሪ ኣርባዕተ ሓሙሽተ መዓልትስ ሓንቲ ፍረ ዊንስተን ይረክብ ኣብ ክዳነይ። ከም ገለ ተረሲዓ ዝተረፈት ማለት እዩ። ካብ ኣስመራ ተረሲዓት ማለት እዩ። እምበር ኣብቲ መገዲ ዘምትራ እዚኣ ሕጅስ ክጠፍእ ኣለኒ ተሓቢኤን እዩ ከይደ ክሰቲ። ሕጂ ሓንቲ ዕንጨይቲ ኣብቲ ሓዊ እትው ኣቢለ ቁሩብ ሓዊ ከም ትሕዝ ገይረ ናብዚ ንፋስ ከምዚ ከምዚ እናገበርክዋ እናንቀሳቐስክዋ ከይደ በቲ ጎቦታት ከይደ ሰትያ ከምታ ሽጋራ እቲኣ እንድዒ ክሳብ ሕጂ እውን ሰትየ ኣይፈልጥን። ምኽንያቱ ድሕሪ ክንደይ እየ ዝረኽባ ዘለኹ፣ ብስምዒት እየ ዝሰትያ ዘለኹ፣ ከይትውዳእ እውን ንፈርህ ኣለኹ። ብጣዕሚ ጽብቕቲ ሽጋራ ኮታ፣ ሓንቲ ተረፍ ሽጋራ ዝነበረት ከምዚኣ ገይረ ሰትየ። ካልእ እቲ ታዕሊም ከምኡ ይቕጽል። ታዕሊም ከም ወዲ ከተማ ምናልባት ይጽግመካ ገለ ይበሃል ይኸውን፣ ግን ሽዑ ሽዑ ኢኻ ትለምዶ። ምዕራይ ዕንጨይቲ ኣሎ፣ እቲ ምስንካት እንጌራ ኣሎ፣ ገለ ኣሎ። እቲ ካልእ ግን ከም ሰብካ እዩ እቲ ታዕሊም፣ ከም ንጥፈትካ እዩ። ስለዚ ብጣዕሚ ባህግን ገለን ስለ ዝነበረና ኣብ ክፍሊ ታዕሊም ብጣዕሚ ጽቡቕ ኢና ወዲእናዮ። እቲ ፖለቲካዊ ትምህርቲ ኣብኡ ትመሃሮ ተኾነካ ትግርኛ ብምዃኑ ዘይኮይኑ ሓድሽ ኣይኮነን። ትግርኛ እንተኾነ እውን ኣብቲ ከተማ ከለኻ ከም ሓፋሽ ውድባት ዝተፈላለየ ጽሑፋት ተንብብ ስለ ትጸንሕ ሓድሽ ክትምህር ተዘይኮይኑ ሲ ብዙሕ ክስታይ የብሉን። ግን መምህርካ ተምሃራይካ ስለ ዘይትፍለጥ ኩሉ ተሓጋጊዙ ክስታይትካ ስለ ዝገብር ከምታ ኣብታ ታዕሊም ትግበር ተቐቢልካ ኣብቲ ወተሃደራዊ ትምህርቲ እናተሳተፍካ ኮታስ ኣዝዩ ጽቡቕ ዝኾነ እዋን ኣብቲ ኩነታት ናይ ሕሉፍ እዋን ምዝላቕ እዩ ነይሩ ሽዑ። ዝገርመካስ ህዝባዊ ግንባር ክንድኡ ኣዋርሕ ክትዕልመካ እውን ኣይትጽበያን ኢኻ። ንሕና ግን እዚ ኩሉ ምዝላቕ እናተገብረ፣ እዚ ኩሉ ገለ እናተገብረ፣ ኣብቲ ክፍሊ ታዕሊም ነይርና። ክሳብ፣ I don't know፣ ክሳብ ሰለስተ ወርሒ ቢልና ተዓሊምና ንኸውን ኢና። ዝብለካ እዚ ውግእ ናይ በዓል ዒላ በርዕድ ዝነበረሉ እዚ ክሳብ ሽዑስ ኣይተወጠጠትን ህዝባዊ ግንባር ግርም እዩ ዝብለና ነይሩ። መጺኡኒ ወራር እሞ እዞም ክፍሊ ታዕሊም ዘለዉ ከይወዱ ይኺዱ ወይ ናይ ሃታ ሃታ ይወዱ ዝበሃልስ ኣይነበረን። ኣጣጢሕና ኢና ወዲእና። ንኺድ ክንከይድ እባ ንውግእ ገዛ ንብል ነርና። ኣይተገብረን። ስጋብ ንውዳእ ኣጽኒሖምና። ካብኡ ንሕና ብፍላይ ከኣ ኣብቲ ውግእ ናይ ላዕበርዕድ ከማን ኣይተሳተፍናን። ምክንያቱ ንሕና ናብ ሃንደሳ ተባሂልና ስለ ዝኸድና፣ ናይ ሃንደሳ ትምህርቲ ከኣ ካልእ ከኣ ጣጢዕካ ከኣ ንሓደ ወርሒ ድዩ ክልተ ወርሒ ከኣ እዚ ኩሉ ወራራት ስጋብ ዝኸይድ ኣብታት ናይ ሃንደሳ ንመሃር ነርና። እታ ቀዳመይቲ ከም ተመክሮ ናይ ገድሊ ግን ብዘይካ እቲ ክፍሊ ታዕሊም ምዝላቕ ናይ ከረን ኣብኡ ከለና ስለ ዘርከበና፣ ኣብ ክፍሊ ታዕሊም ከለና ስለ ዘርከበና፣ ኣዝዩ ነዊሕ ጉዕዞ ሕጂ ክሓስቦ ከለኹ ንዓይሲ በቲ ናይ ሽዑ ዓቕምናን ናይ ጉዕዞ ዝነበረና ኮንሰፕትን ኣዝዩ ነዊሕ ጉዕዞ ተጓዒዝና። ምክንያቱ ኣብዚ ከባቢ ቀልሃመት ኢና ነርና፣ ካብ ከረንሲ ገለ ኪሎ ሜትራት እዩ። ካብኡ ተበጊስና ግን ክሳብ ሞጋዕ ዝበሃል ቦታ ብእግርና ንኸይድ። ኣብኡ ክንደይ ዝልሓጥሓጥ ክንደይ ገለ ነይሩ፣ ካብ ከረን ዝለቐ ህዝቢ ነይሩ ምሳና፣ ሰራዊት ነይሩ፣ ሰራዊት ዞባ ግንባር ምስቲ ጉዕዞ ዝኸይድ፣ ደብዳባት ናይ ነፈርቲ ነይሩ፣ ገለ ነይሩ። ኣዝዩ ሕማቕ ተመክሮ እዩ። እዚ ኩሉ ተጓዒዝና ድሕሪ ክንደይ ሞጋዕ ዝበሃል ቦታ ንበጽሕ፣ መዓት ጾርን መዓት ሸኸምን ዝደኸሙ ሰባት እናተደጋገፍካን ገለ መለ እዩ። እቲ ጉዕዞ ሕጂስ ኣዝዩ ታሪኻዊ ጉዕዞ ምዃኑ ይርድኣኒ። እቲ ምዝላቕሲ ቀሊል ከም ዘይነበረ፣ ድስቲ ከይተረፈት ኣይትገድፍን ኢኻ። ኣብቲ መገዲ ከኣ ድስቲ ኣይኮነን ሰብ ዝወድቀሉ፣ ሰብ ዝጠምየሉ፣ ዝጸምኣሉ፣ ብእግሪ ጉዕዞ ፈቲኑ ዘይፈልጥ ሲቪል ህዝቢ ካብ ከረን ዝወጸን፣ ከምኡ ከኣ እቲ ተዓላሚ ሕጂ ፍናን ስለ ዝነበሮ፣ ዳርጋ ብኸምኡ እናተደጋገፍና ክሳብ ሞጋዕ ዝበሃል ቦታ ንበጽሕ። ኣብ ሞጋዕ ምስ በጻሕና ብዙሕ ወተሃደራዊ ታዕሊም ኣይነበርናን ንውድእ። ካብኡ ንሕና ናብ ሃንደሳ ተወዚዕና ንኸይድ። ኣብ ሃንደሳ እቲ ዘሎ ትምህርቲ ወዲእና ጠዋሊ ድሕሪ መስመር እየ ዝመጽእ። ስለዚ ኣብ ሃንደሳ ወዲኤ ንድሕሪ መስመር ክመጽእ ከለኹ ዝገደደ ካልእ ጉዕዞ ነይሩ። ምክንያቱ ካብ ናቕፋ ተበጊስና ክሳብ ምራራ እዩ ነይሩ እቲ ጉዕዞ። እዚ ሰሜናዊ ባሕሪ። እዚ ክብለካ ከኣ ብሰማይ ሰማይ ክትሪኦ ቀረባ ክኸውን ይኽእል። ምስቲ ኢትዮጵያ ኩሉ ቦታታት ተዘርጊሑ ምንባሩ፣ ሽዑ ከም ሓድሽ ፍናን ሓይሊ ዝነበሮ ኢትዮጵያ እስካብ ኣፍደገ ናቕፋ ኣብጺሑና ኣብኡ እዩ ተዓሪዱ። እዚ ካብዚ ንክትመጽእ ብክንደይ ሸንኮለል ኢትዮጵያ ኣላቶ ዘይብሉ እቲ ቦታ ዝፍለጥ ነገራት የለን። ብገባርን ብገለን እናገበርካ ስጋብ መጨረሻ በጺሕና። ሕጂ ኣዝዩ ነዊሕ ጉዕዞ ክሳብ እንደይ መዓልትታት እዩ እምበር ሰዓታት ኣይኮነን። ኮታስ ብሓደ ወገን ትጥውዮ ካብ ሓደ ቦታ ትሓድር፣ ብሓደ ወገን ትጥውዮ ካብ ሓደ ቦታ ትሓድር። ንመጽናዕቲ ንስለያ ዝኾኑ ኣባላት ትሰድድ፣ መገዲ እናጠዋወኻ በትን በትን እናልካ፣ ኣዝዩ ነዊሕ መንገዲ እዩ። ምክንያቱስ ካብ ናቕፋስ ናብ ባርካ ገጹ ንምዕራብ ገጽና ነዊሕ ኬድና፣ ካብኡ ተዓጺፍና ነቲ ግንባር ዝነበረ ናይ ኣምሓራ ሽዑ ሓድሽ ግንባር ነበረ፣ ንዑ ኣብ ገለ ጫፋቱ በቲኽና፣ ኣይርድኣናን ንሕና ኣለዉ ዝመርሑና፣ ኣብ ገለ ጫፋቱ በቲኽና ብለይቲ እዩ እቲ ጉዕዞ ዝበዝሕ። ገለ ናይ ድኻም ምኽንያት ኩነታት ከነርኢ ከለና፣ ጸላኢ ኣሎ ኣብዚኣ፣ ሶኽ ኢልና ክንሓልፍ ኣለና፣ ገለታት ይብሉና። ድኻም ዝረሓቓት ክትብል ከላ፣ ሽዑ እተን ኣእጋር መሊሰን ይሕደሳ። ዞኽ ዞኽ ዘይውዳእ መንገዲ፣ ዘይውዳእ። መጨረሻ እዚ ጎቦ ናይ ሮራ መንሳዕ ዜን ዝበሃል ጎቦ፣ ንሱ ክንወጽእ ነይሩና። ምክንያቱ ካብቶም በረኽቲ ዝበሃሉ ናይ ሳሕል ኣኽራናት፣ እዚ ኸኣ ኣብዚ በረኸ ዳርጋስ መከፋፈሊ ቦርደር እዩ እዚ ንኸበሳን ነቲ ሳሕልን ንሰሜንን ዋላ ንምዕራብን። እዛ ናይ ዜን ጎቦ ክንወጽእ ከለና ኣብዚ ብሓቂ ብዙሕ ዘልሓጥሓጥ ነይሩ። ሰብ ተወዲኣ ደኺማ። ሽኮር ክሽከም ኢልና ዝሃብናዮ ሓደ መፍለስ ንብሎ ምሳና ተዓለመ። ኣብታ ሽኮር ኣብታ ከረጺት ብኣፉ ኣትዩ ጸኒሕና፣ ብኣፉ ኣትይዋ፣ ብኣፉ። ይውሓጦ ይውሓጦ ክሳብ ዝዓጽዎ ገለመለ፣ እዚ ኩሉ ጭሕሙ ገለመለ፣ ኩሉ ሽኮር ተጸይቑ ገለመለ፣ ኣይቀጸናን እዮም። ሽዑ ድኻም ኣሎ፣ ማይ ኣስትዮሞ ገለመለ፣ ንድይብ። ክንድይብ ኮልና ሓንቲ ሓረጉ ዝበሃል ጀማሂር ነይራ ናይቲ ከባቢ፣ ምሳና ትድይብ፣ ዞራጥ እያ። ነዚ ጎቦ ግን ከም ገሊኣ ትጎዮ ገሪሙና እዩ። ሽዑስ እታ ጎቦ ክንወጽኣ በቃ መይትና መይትና ኢና። በሪኽ፣ ኣዝዩ በሪኽ፣ ንዜን ክትወጽእ፣ ነዚ ዓቐበት ናይ ሮራ መንሳዕ ኣዝዩ በሪኽ እዩ። እታ ላዕሊ ምስ በጻሕና፣ ሰሓቕ ኣመሓላልፍ፣ ሰሓቕ ኣመሓላልፍ ትብል። መን ክስሕቕ ሽዑ? ንሳ ትስሕቕ። ኣታ ሰሓቑ እባ፣ ኣታ ገለ እባ ትብለና ዘይትርስዓኒ። ውጽእ ምስ በልና ዝሰሓቐ ሰብ የለን። ውጽእ ምስ በልና ክሳብ ሕጂ መተዓልምተይ ዝዝክርዋ ከም ገለ እያ ዘረባ መሪቓትኒ። ግምጥል ኢለ ንሳሕል ምስ ረኣኽዎ፣ ኩሉ እቲ ኣኽራናት ልዕሊኡ ኮይንና ርእየዮ። ሰናን ወሰናን። እንታይ ዝረግፎ እዩ እዚ? እንታይ እያ እዛ ኤርትራ? ኢለ ነቲ ጎቦታት ካብ ድኻም ተላዕለ፣ ከምኡ ዓይነት ዘረባ ከም ተዛረብኩ፣ ድሕሪኡ ከም ዘይምለሶ ዓይነት ኣለካ ምሽ? ወዲእናዮ ኢና ሕጅስ፣ ናብዚ ገጽና ኢና ገለ ዓይነት ኣዘራርባ። በስ ከምኡ ንኸውን፣ ሕጂ ድሕሪ መስመር ኢና ዘለና። ኣብ ድሕሪ መስመር ኣብዘን ጋንታታት ናይ ሃንደሳ ሓንቲ ኣብ ምራራ ትጸንሓና፣ ኣብታ ምራራ ዝጸንሓትና ኣብ እምባልቆ ዝበሃል ቦታ ኣብኣ ንውዛዕ። ኣብኣ ተወዚዕካ ሕጂ እቲ ኣብኡ ዳርጋ ጥጡሕ ቦታ ነይሩ። ድሕሪ መስመር ይኹን እምበር ኣብኡ መሓድሮ ኣለና፣ መዋዕሎ ኣለና፣ ገለ ኣለና፣ ካብኡ እያ ትዋፈር እታ ጋንታ። ሕጂ ስራሓትና ሕጂ ብለይቲ ለይቲ ተንቀሳቒስካ 3 ሰዓት፣ 4 ሰዓት፣ 5 ሰዓት ኬድካ፣ 2 ሰዓት ለይቲ ኩዒትካ፣ ፈንጂ ቀቢርካ፣ መሊስካ ናይ 4 ሰዓት፣ 5 ሰዓት ንድሕሪት ምምላስ እዩ። እዚ እቲ ውድብ ስራሕና። ካልኣይ ንገለገለ መዓስከራት ናይ ኢትዮጵያ ምጥቃዕ ኣዳህሊልካ ናይ ሊብያ ግልታት ጌርካ ወይ ዝንቀሳቐስ ኣብ ጽርግያ ወተሃደራት ኣድሚኻ ጸኒሕካ ነተን ፈንጂ ትፍትሻ ገለ መለ ናይ ኣንድፍን ኣቢልካ ምኻድ። ሕጂ ኮታስ ከምዚ ዓይነት ስራሕ ሕጂ እቲ እዋን እቲ 79 ኣርኪቡ ስለ ዝነበረ ዝበዝሕ ዓወታት ናይ ሃንደሳ ነይሩ እቲ ከባቢ እቲ። እቲ ዓወታት ከዓ ኣዝዩ የስክረካ እዩ። ሕጂ ኣዝዩ ዕዉት ዝኾነ ፍጻሜታት፣ ኣዝዩ ዕዉት ዝኾነ ስራሓት ንሰርሕ ነርና። እዛ ጋንታና ሕጂ ካብ ኣስመራ ክሳብ ከረን ዘሎ ኤርያ ትቆጻጸር ማለት እዩ። ሓንቲ ጋንታ፣ ካልእ ጋንታ ናይ ሃንደሳ ከዓ ካብ ከባቢ ከረን፣ ካብዚ ካብ በዓል ዕራብዕ ሕልፍ ሰልታ ጀሚራ ክሳብ በዓል ኣፍዓበት ትቆጻጸር ጋንታ ነይራ። ብጋንታ እዩ ዝኸይድ እዚ። ስለዚ ኩሉ ግዜ ኣብ ሕቡእ ቦታ እያ ትነብር። ካብኡ እናተንቀሳቐሰት ለይቲ ሰሪሓ ኣብታ ዝወዓለት ኣይትሓድርን እያ። ትምለስ። ንጡፍ ዝኾነ ስራሓት በቃ ዝገርመካ ደኺምና የለ ገለ የለ ኬድካ እታ ፈንጂ ጽባሕ ንግሆ ከዓ ክትትኮስ እያ፣ ክትፍጀር እያ። ስለዚ እቲ ስራሓት ብኸምዚ ይካየድ። ብዙሕ ድቤታት ንዕወት፣ ብዙሕ ስራሓት ንፍጽም። ዝገርመካ ኣብ ከምኡ ዓይነት ድቤታት ትካየደሉ እዋናት ብዙሕ መስዋእቲ የብሉን። መስዋእቲ ክርከብ እንተኾይኑ ኣባና ብፈንጂ ክትቀብራ ከለኻ ፈኽ ዝበሃል ነይሩ መጻወድያ፣ እሱ ተፈጂሩካ ገለ ተዘይተሰዊኡካ ዳርጋ ምጥቃዕትስ ኣድቢና ኣጽኒዕና ስለ ነጥቅዕ ሃሪምና ከዓኒ ሽዑ እቲ ዝመዘመትና ካላሽን ድጭይቱ ሓደ ሓደ ግዜ ጥይት ስኢንና ካላሽ ሳይ ስኢንናስ ንሃርመሉ መዓስከራት ነይሩ። ምእንቲ ገለ ገለ ጠያይት ክንረክብ፣ እተን ጠያይት ረኺብካ ኣድቢኻ ስለ ትሃርም ተዓዊትካ ገለታት ምህዳም እዩ ነይሩ። ስለዚ ከም ስለ ዝነበረ እቲ ስርሒት ናይ ሃንደሳ ኣዝዩ ጸቕጢ ናይ ፈንጂ ከርኢ ምጽኢት ምጽኡ። ፈንጂ ዳርጋ መግብናን ኩሉ ኣቑሑትናን ካብ ሳሕል እዩ ዝመጽእ። ሽዑ ሕጂ ኣነ ክልተ ሰለስተ ግዜ ዝኾኑ ንሳሕል ተመላሊሰ ኣለኹ። ነዚ ስቤዛ እዚ ነዚ ገለ መለ ከተምጽእ ዳርጋ መገዲ 8 መዓልቲ እዩ በግማል። ግንባር ስለ ዘለኻ፣ እዚ ግንባር ናቕፋ ስለ ዘለኻኒ፣ ነዚ ግንባር እዚ በየናይ ትወጽኮ፣ ኣብ ገለገለ ቦታታት፣ መሓንቆ ቦታታት፣ መስገር ዝበሃል ቦታታት ድማ ከም በዓል ሄካኖ ዝበሃል፣ ከም በዓል ገንፈሎም ዝበሃል፣ ከም በዓል ገለ ዝበሃል ከዓ ጸላኢ ሓኒቑ ኣሲርዎ ስለ ዝነበረ፣ እቲ ምሕላፍ እውን ቀሊል ኣይነበረን። ስለዚ ነዚ በቲኽካ ሓሊፍካ ካብ ሳሕል ዝመጽእ ኢታልያ ዝበሃል ፈንጂታት እዩ ነይሩ። ነዚ ከተምጽኦ ኣለካ። ፈንጂ ማለት እንድዒ በቲ ናይ ሽዑ ኣረኣእያና ክንዲ ናይ 1000 ተጋዳላይ ህይወት ትቑጸር ነይራ ትኸውን። ምኽንያቱ ምስዚ ኩሉ ጻዕሪ እያ ትመጽእ። ተቐቢራ ክትዕወት ኣለዋ። ተቐቢራ እንድሕር ዘይተፈጂራ፣ ስለምንታይ ኣይተፈጀረትን ኬድካ ህይወትካ ከፊልካ ክትፍትሻ ክትሪኣ ዘለካ። ምኽንያቱ ንጽባሒቱ ንጻናጸና ኢና እታ ዝቐበርናያ ፈንጂ ኣበየናይ ቦታ እያ፣ ኣብ ገለገለ ዋርድያ ገዲፍና ማካይን ሓሊፈን ደይሓለፋን ተፈጂራ ደይተፈጀረትን ኩሉ ግዜ ጸብጸብ ኣሎ። እንድሕር ደኣ ሰለስተ ኣርባዕተ ግዜ ማኪና ሓሊፈን እሞ ኣይተፈጀረትን ገለ ጣቋ ኣለዋ ማለት እዩ። ገለ ወይ ዓኪሳ ኣላ ማለት እዩ፣ ወይ ገለ ኣላ ማለት እዩ፣ ወይ ፍሒረን ኣውፂኤን ኣለዋ ማለት እዩ። ገለ ስለ ዝብል ንዓኣ እውን መስዋእቲ ተኸፊሉ ከይዶም ፈቲሾም ገለ ክረኽቡ ኣለዎም። ስለዚ ከምዚታት እዩ ነይሩ። ፈንጂ እናተፈተሽና ንርከበሉ ኣጋጣሚ ኢትዮጵያ ዝመጻእና እዋናት ብዙሕ ነይሩ። እዚ ካብተን ዝዝክረን ሕጂ ሓደ ግዜ ኣብ እንዳ ኦርቶላ እዩ። እንዳ ኦርቶላ ኣቲና፣ ዝገርመካ ውሕጅ ከሎ ማይ ስለ ዝሃረመ፣ ውሕጅ እዚ ጥቓ እንዳ ኦርቶላ ዝሓርፍ ውሕጅ ኣሎ። ማይ እንድሕር ሃሪሙ፣ ውሕጅ እንድሕር ሓሊፉ ገለስ ኣይመጹን እዮም ክብለና ስለ ዝኽእላ ኢና ነቲ ውሕጅ ኩነታት ተጠቒምና ነተን ፈንጂ ክንተኽለን ኣብ ጥቓ እንዳ ኦርቶላ ንኣቱ። ኣብኣ ምስ ኣተና፣ እቶም ፈንጂ ዝተኽሉ ብድሕሪት እዮም ዝኾኑ፣ እቶም ዋርድያ ካብ ቅድሚት ኢኻ ትኸውን። ሕጂ ዋርድያ ነርና ኣጋጣሚ። ዋርድያ ነርና። ኪኖ እቲ ውሕጅ ከኣ ብሬን ዝሓዘ ተጋዳላይ ኣለና፣ ኩሉ ግዜ ጉልባብ ክገብረልና ዝኽእል። ኣጋጣሚ ጎፍ ይብላና። ኣነን ካልኣይን ከለኹስ መጺኤን፣ እተን ዝፍትሻ ናይ ለይቲ። እሰን ወዲኤን እየን ኢልና ኢና ንሕና ኣቲና፣ ግን ጎፍ ይብላና። ጎፍ ምስ በላና ጠዋሊ እሰን ስለ ዘይሪኣና፣ ነቶም ድሕሪና ዘለዉ ብጾት እውን ክንነግር ስለ ዘይንኽእል፣ ግዜ ስለ ዘይብልና፣ ጠዋሊ ነዘን ተኹሲ ከፊትና ነውድቐን። ካብኡ ጠራኒፍካ፣ ፈንጂኻ ጠርኒፍካ፣ ገለ ጠርኒፍካ ዝተርፍ ንብረት የላን። መርሓ ጋንታ ይቆጻጸር፣ እንታይ እንታይ ኣሎ፣ መን ተሪፉ፣ መን ኣይተረፈን፣ እንታይ ንብረት ገለ፣ ኩሉ ጌርና ጀፍ ጀፍ እናበልና በቲ ውሕጅ ሃዲምና ዝወጻእናሉ እዋናት ኣሎ። እቲ በዓል ብሬን ካብ ጉልባብ ይገብረልና፣ ተኹሲ ክትኩሰልና ስለ ዝጀመራ። ኣብ 79 ኣቢሉ እንተኾነ፣ ካልእ ኣብ ገንፈሎም፣ ገንፈሎም ሕጂ ኣዝዩ ሓያል ቦታ እዩ ንሓለዋ። ምኽንያቱ ጥውይዋያት ስለ ዘለዎ፣ ሓንቲ ኣንጎሎ ሓሊኻያ፣ እታ ሓንቲ ኣንጎሎ ብኮ ትኸውን፣ ሓንቲ ኣንጎሎ ሓሊኻ፣ እታ ሓንቲ ኣንጎሎ ብኮ ትኸውን፣ ኣዝዩ ጸጋሚ እዩ። ኣብ ገንፈሎም ሕጂ ልክዕ ከምኣ፣ ኣብ ክልተ ቦታ ፈንጂ ክንተክል ንገብር። እንታይ ንገብር? ንኸረን ገጹ ርሕቕ ኢሎም ዋርድያታት ወጺኦም፣ ንኣፍዓበት ገጹ ከኣኒ ዋርድያታት ወጺና። ሕጂ መንጎ ክልቴና ሕጂ ክልተ ፈንጂ ዝተኽሉ ጉጅለታት ኣለዉ። ሕጂ እቲ ፈንጂ ምትካል ክኳዓት ኣለዎ፣ ክፈሓር ከሎ ብክንደይ ጥንቃቐ እዩ፣ ላዕለዋይ ሓመድ፣ ማእኸላይ ሓመድ፣ ናይ ውሽጢ ሓመድ ተፈላልዩ እዩ ዝቕመጥ። ክትኩዕቶ ከለኻ ዲግዲግ ከም ዘይስማዕ ብኻራ ጌርካ ከምዚ ጸጸር ብጸጸር እናፈሓርካ ኢኻ ትፍሕሮ፣ ሰዓታት እዩ ዝወስድ። እዚ እናገበርና ከለና መንጎ ሕጂ ብኣና ወገን ኢትዮጵያ መጻና፣ ተፍትሸን ዝመጻ። ሕጂ ይርእየን ኣነ መጺኤን ገለ ብል ሕጂ ተስፋይ ወዲ ኮረኔል ነጋሽ ዝበሃል ነይሩ መራሕ መስርዕና፣ ያላ በል ንበገስ ብለኒ። ሕጂ ናይቲ ብዙሕ ኮፍ ዝበልናዮ እግረይ ምድንዛዝ ኣይፈለጥኩን። ሕጂ ብግስ ኢልና ነቶም ብጾትና ጠርኒፍና ክንከይድ እናበልና ከለና፣ ያላ ያላ ንበገስ ዘለና ብግስ ሓፍ ምስ በልኩ እዛ እግረይ ታሕቲ ሓንቲ የላን። ደንዚዛ ስለ ዝነበረት ኣብኡ ከላ ክስጉመላ ከምዚ ምስ በልኩ በዚ ዓካር ዓካሪቶ ብኡ እያ ትረግጽ ማለት እዩ። ብኡ ረጊጻ ጠረብ ትብል። ጠረብ ይብል በቃ ተርፍ ተስፋይ ከተስኣ ንፍትን በቃ ግደፈኒ ኪድ ኢልዮም። ኪድ ኢልዮም ኣብ ሓንቲ ጒላ ናይ ፍልሖ ነይራ። ኣብታ ጒላ ጽጋዕ። ሕጂ እታ እግሪ እቲ ምድንዛዛ ኣንቀሳቒሰ መበራበርኩዋ። ብሕማቕ ስለ ዝረገጸት ግን ሕበጥን ቃንዛን ስለ ዝገበረት በቃ ክንቀሳቐስ ዘይክእል ዓይነት ይኸውን። ኣብኣ ከለኹ ኣድብየ ይጽበ። በዓል ተስፋይ ንድሕሪት ተመሊሶም ኣብ በረኽ ዝበለ ቦታ ሒዞም ኣነ ዘለኹ ቦታ ሪኦም ኣሎ። እተን ወተሃደራት ኢትዮጵያ ኣትዋኒ። ምስ ኣትዋኒ ልክዕ ተኹሲ ይኸፍት ኣነ። በዓል ተስፋይ ብድሕሪት ስለ ዝነበሩ ጉልባብ ገይሮም ነተን ኢትዮጵያ ዝቕተላ ቀቲልና ዝህደማ ሃዲምና ንብረትና ጠራኒፍና ንዓይ ሓዚሎምኒ ወጹ። ሓዚሎም ወጺኦም ብድሕሪኡ I don't know ንክልተ ሰሙን ዝኣክል እግረይ ተተብቲቡ ሓቢጡ ነይሩ። ሕማቕ ኣረጋግጻ ስለ ዝረገጽኩሉ ከምዚ ኢሉ ከታ ይሓልፍ። ካልእ ካልእ እዋናት እውን ከምዚ ንእሽተይን ዓብይን ኣጋጣሚታት ዘጋጥመና ነይሩ። ደይ መደይ ኢልና ድቤታት ዝኸድናዮ ተፍትሽ ክመጽኣ ኢልና ደይ መደይ ኢልና ዝጸበናለን እዋናት እውን ነይሩ። እታ ናይ መጀመርያ ግን እታ ናይ መጀመርያ ንሕና ድብያ ጌርና ዘይኮነ ንሳተን ጸረ ድብያ ዝገበራልና ናይ መጀመርያ ንፉዕ ተጋዳላይ መሳልፍተይ ኮታስ ኣብዚ ከሎ ትሒዙ ዓዱ ከሎ ትሒዙ ኣብ ዝግቢ ዓዱ ምስ ህዝባዊ ግንባር ጽቡቕ ዝተሓባበረን ኩሉ ምንቅስቓስ ጸላኢ ዝፈልጥን ንጡፍ ኮታ ስለ ዝነበረ እዚ ሰብ እዚ እቱ ምሰልና ኣብ ሃንደስ ኣብታ ናይ ከረን ጋንታ ማለት እዩ ንክስታይ ይኸይድ ንስለያ ንመጽናዕቲ ይኸይድ። ሕጂ ክልተ ሰባት ኩሉ ግዜ ንሰድድ ኢና ንመጽናዕቲ። ቀትሪ እዮም ዝኸዱ ናይ ገባር ክዳን ተኸዲኖም ይስልዩ የጽንዑ። ኣብ ጸባብ እያ። ኣጽንዑ ውዒሎም ሕጂ ንሕና ንቐርቦም ሰዓት 6 ኣቢሉ ክኸውን ከሎ መገዲ 3 ሰዓት 4 ሰዓት መጺና ሰዓት 6 ክኸውን ከሎ ኣብቲ ከባቢ ኣብ በዓል ዋዝንተት ገለ ዝብሉ ዓድታት ኣብታት ንጸንሖም። እዚኦም ክፍትሹ ክስልዩ ውዒሎም ምስ ካልኣይ ናይ ገባር ክዳን ተኸዲኖም ነጻ ከም ዝኾነት ቦታ ኣብ መንጎ ጸባብን መንጎ ማካላስን እዩ። ነጻ እቲ ቦታ ይበሃል። መጺኦም ረኽቡና ነጻ እዩ ኣብኡ ውዒልና የለዋን ይብሉና። ኣይውዕሎን እየን ይብሉና። ሕጂ ኣብታ ኣይውዕሎን እየን ዝበልዎን ኣብታ ድፍዐን ኣብኣ ኢና ፈንጂ ክንሰርሕ ኢልና ንኸድ። ንኣቱ ጽልመት ምስ በለ ንኣቱ ሕጂ ተኣምራት እዚ ዝብለካ ዘለኹ ወዲ ሓደስቲ እዮም። እሱ ግን ሓድሽ ኣይኮነን ሽዑ ኣዝዩ ንጹፍ ሰብ እዩ ነይሩ። ንፍርቃ ነታ ጋንታ ናብቲ ሓደ ወገን ሰዳ ናብ ማካላስ ገጹ ንፍርቃ ነታ ሓንቲ ጋንታ ከኣ ኣብዛ ናብ ጸባብ ገጽና። ሕጂስ ፍርቅና ኣብዚኣ ክንሰርሕ ኢና ፍርቅና ኣብዚኣ ክንሰርሕ ኢና ቀትሪ ትሪኦ ዘለኹም ኣብዚ ቅድሚና ዘሎ ድፍዓት እዚ ቀትሪ ይውዕልኦ ሓንሳ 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 ከኣ ይውዕልኦ። እዚ እዩ እቲ ድፋዕ ኢሉ እቲ ድፋዕ የርእየና ኣብ ሓንቲ ገረብ ዓባይ ገረብ ኣብ ጽላላ ኮይኑ እዩ ዘዛርበና ዘሎ። ጽላላ ማለት እዩ ወርሒ ስለ ዝነበረት ድነ ክትኮነልና ኩሉ የርእየና ጥቓና እዩ ዘሎ እቲ ነገር ሕጂ ብዝወፀን ኣብዚ ድፋዕ ኣብዚ ንሱ ናባና በጺሑ ስጋዕ ዝመጽእ ጸላኢ የለን ኢሉ ሒዙና ስጋዕ ዝኣቱ ኣጽኒዐንኦ ስለ ዝጸንሓ ኢትዮጵያ ገባር ከም ዘይኮነ ስለ ዝፈልጣ እቲ ኩሉ ብኢዱ ዝሕብረና ዘሎ ቦታታት ብምሉኡ ኣትየንኦ ጸንሓ ኣለዋ። ሕጅስ ኩላትና ክንመውት እንድዩ ዝግብኣና ኣብኣ ኮልና እዚአን እዚአን ኢሉስ ናብኣተን ገጽና ኣረና ኮልናስ ተኹሲ ይኸፍታልና። ጸረ ድብያ ማለት እዩ። ተኹሲ ከፊተን ነዛ ሓዊ ገብረኣ ንሕና ሽዑ ሓደስቲ ኢና። ኩላ ሰብ ከኣ ተበቲና ተኹሲ ሰሚዕካ ዋላ ሓንቲ ክትኩስ ኣይትኽእል ገለ ኣይትኽእል ተበቲና ፋሕፋሕ ኣትይዋ ናብቲ ምጥርናፍ ተሳኢና ከም ገለ ኢልና ተበታቲና እቶም ብድሕሪና ንማካላት ገጾም ዝነበሩ ንሳቶም ጉልባብ ገብሩልና በቲ ጉልባብ እቲ ንወጽእ። ሕጂ ሓደ ሰብ ከም ተረፈና ንፈልጥ ክልተ ሰብ እምበር ወዲ ሸቃን እዚ ተኣምራትን ይጠፍኡ ናብቲ ፋሕፋሕ ክመጹ እዮም ኢልና ኣብቲ 3 ሰዓት 4 ሰዓት ከይድና ንራኸበሉ ኣብኡ ንጽበ ኣይመጹን ሓድሩ። ንጽባሒቱ ንግሆ ከም ትፍትሽ ተበልና ወዲ ሸቃ በይኑ መጸና ተኣምራት ከም ዝሰውኦ ነገረና። ተኣምራት ሕጂ እታ ናይ መጀመርያ ጥይት ተኮስኣ እሱ ቅድሜና ኮይኑ ከምዚ ከምዚ ዘርእየና ነይሩ ብታ ጥይት እያ ሃሪመንኦ። ተኣምራት ሕጂ ደም ወዲኡ እምበር ብዙሕ ክስታይ እውን ኣይነበረን። ደም ወዲኡ ድሕሪ ክንደይ ሰዓታት ከም ዝሞተ ወዲ ሸቃ ነጊሩ ናብ ሓደ ቦታ ወሲዶሞ። ሕጂ እዚ ከመይ ዝኣመሰለ ተጋዳላይ ንናይ መጀመርያ ስዉእ ዝረኣኹላ በዚ ተጋዳላይ እዚ እዩ። ኣብኣ ይስዋእ። ኩላትና ክንስዋእ እዩ ዝግብኣና። ከምኡ ዓይነት ኣባል ሃንደሳ ከምኡ ድብያ ንሕና እንተንገብረለን ንኢትዮጵያ እዚ ኩለን ምቐተልናየን መስለኒ። እዚኦም ግን እዚ ኩሉ ጽኒዐን ኣብቲ ነጻ ዝበልናዮ ቦታ ተሓቢአን ጸኒሐን ኣብ እግረን ኢና ኣቲናየን። ናበይ ይትኩስኦ ነይረን እቲ ጠያይት ዝገርመኒ ነገር እንተድዩ ንሱ እዩ። ካብኡ ኸኣ ኢትዮጵያ ዋላ ሓንቲ ክስታይ ክገብሩ ከም ዘይክእሉ እውን ይርድኣካ። እታ ገረብ እቲኣ ዳርጋ እናተዓበት ገለ ክልተ ግዜ ሰለስተ ግዜ ክመላለስ ከለኹ እታ ገረብ እቲኣ ከይደ ይበጽሓ እየ። ናታ ስእሊ ኣለኒ። እታ ገረብ ከምኣ ኢላ ኣላ። እታ ምረት ስውኣ ኣላ። ከም መዘከርታ እውን ካብተን the best ዝብለን ስእልታተይ ሕጂ ንሳ እያ። ድሕሪኡ ኣብ ሃንደሳ ከለና ዳርጋ ኣብቲ ኩነታቱን ኣብቲ ትብዓቱ፣ ተወፋይነቱ ዝፍፅሞ ዝነበረ ፍፃሜታት ተጋዳላይ ናይ ሃንደሳ ብጣዕሚ እንድዒ ንዘለኣለም ክርስዖ ኣይክእልን እየ። ፍቕሪ እውን ፅቡቕ ነይሩ፣ ግን ኣብኡ ከዓ ዝፈሓፋሕ ነገራት ከዓ ስእልካ ከዓ ከምዚ ኣልዕል ኣቢልካ ንሰብ ምጥቃን፣ ንኡስ ቡርዥዋ ኢልካ ንሰብ ክትምስሎ ምፍታን ገለ፣ ብፍላይ ኣብ ሃንደሳ ግና ነይሩ። ምክንያቱ ሃንደሳ ሓይሊ ትበሃል ከይረኣኹ እየ ዳርጋ መፅየ። ምክንያቱ ሓንቲ ጋንታ ኣብ ንፁር ቦታታት፣ እዛ ሓንቲ ጋንታ ናትናስ ካብ ኣፍዓበት ክሳብ ከረን ትቆፃፀር፣ እታ ሓንቲ ጋንታ ካብ ከረን ክሳብ ኣስመራ ትቆፃፀር፣ እታ ሓንቲ ካብኡ ንምብራቕ ገፃ ትቆፃፀር። ሕጂስ ሓንቲ ሓይሊ ሲ ዳርጋ ሙሉእ ኤርትራ እያ ትዝርጋሕ። ስለዚ መራሕ ሓይሊ እዚ ኣብታ መጨረሻ ካብ ሃንደሳ ክፋኖ ከለኹ እየ ርእየዮ። መራሕ ሓይሊ ዝበሃል፣ መራሕ በጦሎኒ ዝበሃል ዳርጋ ሽዑ እየ ርእየዮ። ኣይትፈልጦምን ኢኻ። ኩሉ ግዜ ኣብ ጋንታ እያ። ሕጂ እታ ጋንታ በይና ተነፂላ ስለ ትነብር፣ ካልእ ሰራዊት ምስኣ እውን ስለ ዘየሎ፣ ኩሉ ግዜ ከዓኒ እዚ ናይ ድብያ ዓይነት ስራሓት ስለ ዝኾነ፣ ኣብዛ ጋንታ እዚኣ እቲ መራሕ ጋንታ ፈትዩካ ፅቡቕ ህይወት ክተሕልፍ ኢኻ። እቲ መራሕ ጋንታ ብገለ ነገር ፀሚዱካ ከዓኒ ሕማቕ ህይወት ኢኻ ተሕልፍ። ንትጠርዖ የለ፣ ዝሰምዓካ የለ፣ መራሕ ሓይሊ የለ፣ ኣኼባ የለ፣ ገለ የለ። ተነፅሎ ኣሎ። ሬድዮ ኤረና። ዝኸበርኩም ሰማዕትና፣ መቐጸልታ እዚ ክንከታተሎ ዝጸናሕና ዕላል ተጋዳላይ ሰኣላይ ስዩም ጸሃየ ኣብ ዝስዕብ መደብና ከነቕርቦ ኢና። ሰናይ ምስ ኩልና።